ማእከል ውርሻ ኤርትራዊ ባህልታትን ልምድታትን ዝኾነ ሃገራዊ ፌስቲቫል 2016 ካብ ዝኽፈት ድሮ ሳልስተ ኣውፂሩሎም ኣብዚ ፌስቲቫል እዚ ብኤርትራውያንን ወጻእተኛታትን በጻሕቲ ልዑል ኣድናቆት ዝረኸበ ዝተፈላለየ መሰናዶታት ቀሪቡሎም ንጽባቐን ታሪኻውነትን ህንጻታት ከተማ ኣስመራ ዘንጸባርቕ ምርኢት ድማ ኣካል ናይዚ ትሕዝቶታት እዚ እዮም ጋዜጠኛታት ብርሃነ ዓንደ መስቀልን ዮሱፍ ኢድሪስን ዘደልዎ ጸብጻብ ኣርሴማ ኣስመራም ምምሕዳር ዞባ ማእከል ከተማ ኣስመራ ኣብ 2017 ኣብ መዝገብ ትካል ትምህርቲ ስነ ፍልጠትን ባህልን ሕቡራት ሃገራት ማለት ዩኔስኮ ንኽትምዝገብ ዝተዳለወ ሰነድ ኣብ ሃገራዊ ፌስቲቫል ንምርኢት ኣቕሪቦም እቲ ባላይነት ቤት ጽሕፈት ታሪኻዊ ውርሻ ኣስመራን ምትሕብባር ካልኦት ዝምልከተን ሃገራውያን ትካላትን ዝተዳለወ ሰነድ ኣብ ወርሒ ለካቲት 2016 ናብ ዩኔስኮ ዝቐረበ ምዃኑ ክፍለጥ ተኻኢሉ ምስልኩሲ ማእከል ኣስመራ ኣብ ዝመጽያ ዘላ ኮይኑ ተሰሚዕኒ ብጣዕሚ ኣነ ኣድናቆተይ ዝወሰን የብሉ ሕጂ እውን እቲ ዝጸንሐና ክንዕቅቦ እዩ እቲ ቅንጥቁም ነገር ከምኡ ስለ ዝኾነ ንሕና ኣለና ዘይተዳሰሰውን ከለና ጋና ዘይተፈተሸ ከም ዘለና ኢና ንራግጽ بمسرت ساخايد مصنعتي ن 4300 ህንጻታት 257 መንገድታትን 38 ክፉት ህዝባዊ ቦታታትን ሓበሬታ ከም ተኣከበ ኣብ ዞባ ማእከል ሓላፊ ክፍሊ ባህልን ስፖርትን ኣቶ ኣስመሮም ጸጋ ብርሃን ሓቢሮም ዝጽባቐ ናይ ኣስመራ ግን ጽባቐ ናይ ሃገር ኤርትራ ብሙሉ እዩ ከምኡ ስለ ዝኾነ ህዝቢ ኣጸቢቑ ብዙሓደ ብዝፈኸሰ ኣቀራርባ ነቲ ዘሎ ትሕዝቶ ግን ብክውንነቱ ኣቕሪብካ እትናቱ ከሕበነሉን ክሕዞ ክዕቅቦ ንሓዋሩን እዚ ውርሻዚ ክሰጋገር ኪነውዚ ግን እቲ መንእሰይ ዓቕሚ ወለዶ ነዚ ውርሻዚ ክዕቅቦን ክሰጋገሮን ክመሃረሉን ኢና ኣቕሪብናያ ዘለና ማለት እዩ እዚ ከምዚልን ከሎ ወጻእተኛታት በጻሕቲ ትሕዝቶን መንፈስን ሃገራዊ ፌስቲቫል ከም ዝመሰቶም ኔሪና ኣብ ዝሃብዎ ሓበሬታ ገሊፆም እቶም ዜጋታት ስዑድ ዓረብ ሮማንያ ሆላንድን ሱዳንን ነቲ ቀሪቡ ዘሎ ትሕዝቶ ድሕሪ ምዕዛብ ኣብ ዝሃብዎ ርእይቶ ፌስቲቫል ከምቲ ቴምኡ ባይታ ብዙሕነትን ሓድነትን ኮይኑ ከም ዝረኸብዎ ብምጥቃስ ንሓድነትን ስኒትን ህዝቢ ኤርትራ ዘጉልሕን ንካልኦት ሃገራት ጽቡቕ ኣብነትን ምዃኑ ሓቢሮም I like it a lot. I only see happiness and that makes me feel good. هذا المعرض يمثل شعار المهرجان الذي يتحدث عن الوحدة والتنوع في إطار هذه الدولة الفتية في إطار هذه الأقاليم التي دوما تحرص أن تشكل التنوع في إطار الوحدة ካብ ዓባይ ብሪጣንያ ዝመጻ ኤርትራውያን መንእሰያት ብወገነን ኣብ ቅጽሪ ኤክስፖ ቀሪቡ ካብ ዘሎ ትሕዝቶ ታሪኽን ባህልን ህዝቢ ኤርትራ ብቐሊሉ ክግንዘባ ከም ዝኽኣላ ኣርድየን ንሳተን ወሲኸን ኤርትራ ብጸጋታት ሕርሻ ሃብቲ ባሕሪ ማዕድናትን ካልእን እውን ሃብታም ከም ዝኾነት ካብቲ ቀሪቡ ዘሎ ፍርያትን መብርሂታትን ክፈልጣ ከም ዝኽኣላ ብምሕባር እዚ ምስቲ ዘሎ ሰላም ምርጋእትን ንዝለዓለ ልምዓት ዘተባብዕ ከም ዝኾነ ኣብሪሄን ካብ 27 ሓምለ ክሳብ 6 ነሓሴ ካብ ኩለን ዞባታት ሃገርና ናብ ሳዋን ዝወረዱ ተሳተፍቲ መበል 30 ዙርያ ሃገራዊ ኣገልግሎት ኣብ ሓፈሻዊ ኩነታት ሳዋን መምርሒታት ትምህርትን ዘተኮራ ኣስተምህሮ ተዋሂቦም ኣብቲ 6 ነሓሴ ዝተዋህበ ኣስተምህሮ ኣዛዝ ማእከል ስልጠና ሃገራዊ ኣገልግሎት ኮሎኔል ደብሳይ ግደ እማም ናይቲ ማእከል ምኹስኳስ ኣእምራውን ኣካላውን ብቕዓት ተምሃሮ ምዃኑ ብምንጻር ሰልጠንቲ ከም ዝቐደሞም ኣሕዋቶም ንዝመፅሉ ዕላማ ከም ዝወቕዑ ዘሎ ጽኑዕ እምነት ገሊጹ ፍሉይነት ሳዋ ካብ 6 ዞባታትን 9 ብሄራትን ዝመፁ መንእስያት ናይ ምልላይን ተመክሮ ናይ ምልውዋጥን ባይታ ምፍጣር ከም ዝኾነ ዝገለጸ ኮሎኔል ደበሳይ ሰልጠንቲ ነዚ ተደራቢ ረብሓ ክምዝምፅዎ ተላብዮም ካብ ዝተፈላለያ ናይ ካልኣይ ደረጃ ቤተ ትምህርቲ ሃገርና ናብ ሳዋ ዝወረዱ ኣስታት 13000 ተምሃሮ ናይ 12 ክፍሊ ትምህርቶም ንምዝዛምን ሃገራዊ ግብኦም ንምፍጻምን መድላዋቶም የጻፉ ከም ዘለው ካብ ማእከል ስልጠና ሃገራዊ ኣገልግሎት ዝተረኽበ ሓበሬታ የመልክት ሚኒስትር ትምህርቲ ዓቕሚ መምሃራን ብምዕባይ መስርሕ መምሃርን ምስትምሃርን ንምዕባልን ሓያል ጻዕርታት እዩ ዘካየድ ዘሎ ሓደ ካብዚ ኣብ እዋን ክራማት ዝህቦ ስልጠናታት እዩ ኣብዚ እዋን እዚ ን1500 መምህራን ዝወሃብ ዘሎ ስልጠናታት ኣካል ናይዚ እዩ ንጸብጻብ ብርሃነ ዓንደ መስቀል ያሲን ሰልሕ
ሚኒስትሪ ትምህርቲ ከም መቀጸልታ ናይቲ ዓቕሚ ሰቡን ምዕባል በብእዋኑ ዝህቦ ዕድላት ትምህርትን ዝውድቦ ስልጠናታትን ሎሚ ዓመት እውን ካብ ኩለን ዞባታት ንዝተዋጽኡ 1500 መምህራን የሰልጥናሎም። እቲ ስልጠና ምስ ምስፋሕ ኣገልግሎት ትምህርቲ ከጋጥም ንዝጸንሐ ዋሕዲ መምህርና ንምምላእ ተባሂሉ ናይ ካልኣይ ደረጃ ትምህርቶም ዛዚሞም በቐጥታ ኣብ ሞያ መምህርና ተዋፊሮም ዝጸንሑ መምህራን መባእታን ማእከላይን ደረጃታት ዝወሃብ ዘሎ ምዃኑ ኣብ ሚኒስትሪ ትምህርቲ ሓላፊ ጨንፈር ምምዕባል ዓቕሚ ሰብ መምህር መስፍን ማሕርኒ ኤሪና ሓቢሮም። ብመሰረቱ ንሕና ምስቲ ምስፋሕ ናይ ኣብያተ ትምህርቲ ሃገርና ዝመጸ ሩኢ ጸገማት መምህራን ኣሎ። እዚ እንታይ ንገብር ኣብቲ ዞባታት ካብ ዘለው ወላ ኣባላት ሃገራዊ ኣገልግሎት ዝጸንሑ ጅኳ እንተዘየለ ከምኡ ዝጸንሑ ብድልየቶም መምህራን ኮይኖም ቀጥታ ብዘይ ስልጠና ብንእሽተይ ኢንዳክሽን ንብለሎ ናይ 5-6 መዓልቲ ኣሰልጢንካ ከም ዝምህሩ ንገብር። ሕጂ እዞም ሰባት ኣብ ክረምቲ ኣምጺና ኸ ሰርቲፋይድ ክኾኑ ማለት ወረቐት ክሕዙ ናይ መባእታ መምህራን ሰርቲፊኬት ዘለዎም ንኽኾኑ ኸ ክረምቲ ነምጾም ከም ዝሪኦ ጽዑቕ ትምህርቲ ናይ 2 ወርሒ ይካየድ እቲ ዝመሃርዎ ኸ ብሙሉእ ናይ ሰርቲፊኬት ፕሮግራም ስለ ዝኾነ ኩሉ ዓይነት ትምህርቲ ማለት እዩ። ኣብ መባእታ ዝወሃብ ዘበለ ኩሉ ዓይነት ትምህርቲ ፕላስ ስነ ምህርናን ሳይኮሎጂ ሓዊሱ ነቲ ናይ ሰርቲፊኬት ዘድሊ ክራይቴሪያ ማሉ እቲ ኣብ ኮሌጅ ስነ ፍልጠት ጥዕናን ኮማው ኮሌጅ ትምህርትን ዝወሃብ ዘሎ ስልጠና ሞያዊ ዓቕመን ብምሕያል መስርሕ መምሃርን ምስትምሃርን ንምድንፋዕ ዝዓለመ ኮይኑ ስነ መምህርናን ስነ ልቦናን ከም ዘጠቃልል ተፈሊጥሎም። ተም ፕሮግራም ክልተ ሓንቲ ሬዚደንሻል ብሎ ፌስ ቱ ፌስ ክልተ ክረምት ኣሎ ተሓንቲ ኸ ክልተ ሰምስተር ኣብ ቦታ ስርሖም ኮይኖም ዝገብርዎ ነይሩ ኣብ መወዳእታ እዚአን ናይ ሰርቲፊኬት ወስዱ። ከም ተመሳሳሊ ግን ካልእ ፕሮግራም ከ እንታይ ኣለና ዲፕሎማ ፕሮግራም ሰርቲፊኬት ዕውታት ኮይኖም ዝወዱ ብኸምዛ ካብዚ ኣቑሩብ ፍልይ ትብል እታ ዲፕሎማ መጀመርያ ክረምቲ ንህቦ ክረምቲ ሽዑ ይውስኽዋ ሙሉእ ዓመት ካ ጸንሑና ኣብዚኣ ሓራብታ ክረምቲ ትያውዱ ጅና እዚኦም ዳርጋ ሰልፍ ስታዲ ዲስታንስ የብላን ቶም ዲፕሎማ ጽዕቕ ስለ ዝብል ኣብዚኣ ደነምጾም ብሓንቲ ሳመር ሓንቲ ዓመት ካልእ ሳመርካ ካብ ሰርቲፊኬት ዲፕሎማ ማለት እዩ። ሰልጠንቲ ኣብ ዝሃብዎ ርእቶ ተፈጢሩሎም ዘሎ ዕድላት ኪነቲ ደረጃ ፍልጠቶም ክብምባል ኣብ ዕለታዊ ስርሖም ዝህልዎ ሓገዝ ንፍናኖም ክብምባል ፍልጠቶም ብግቡእ ንኸሰጋግሩ ዓብ ድፊኢት ከም ዘለዎ ገሊጾም። ኣብ ከተማ መንደፈራ 30 ኣለይቲ ስድራ ደቂ ኣንስትዮ ካብ 1 ክሳብ 2 ዓመት ብሞያታት ማዕለማ ቅዲ ክዳንን ሰንጀርን ሰልጢነን ነቲ ስልጠና ዝሃበት መምህር ኑረል ሁዳ ስራጅ ኣብ ዘስምዐቶ ቃል እቲ ዕላማ ደቂ ኣንስትዮ ሞያ ቀሲመን ምንጭ ጦባዊ እቶተን ናውሕሳ ምዃኑ ብምሕባር ሰልጠንቲ ንዘርኣዮ ተገዳስነት ኣመስጊና ሓላፊት ጨንፈር ሃገራዊ ማሕበር ደቂ ኣንስትዮ ኤርትራ ዝዋደቡ ወይዘሮ ኣበራሽ ሃብታይ ኣገዳስነት ናይቲ ሞያዊ ስልጠና ኣብ ምምዕባል ዓቕምታት ኣለይቲ ስድራ ደቂ ኣንስትዮ ብቐሊል ከም ዘይጥምት ጠቒሳ ተመረቕቲ ንዝቐሰምኦ ትምህርቲ ኣብ ግብሪ ብምውዓል መነባብሮአን ከመሓይሻ ኣዘኻኺራ ኣብ ከተማ መንደፈራ ተዶኪና እትርከብ ትካል ስልጠና ኢደ ጥበብ ስራጅ ምስ ሃማድአ ብምትሕብባር ሎሚ ዓመት ንመበል 22 ጊዜኣ ተመረቕ ከም ዘላ ካብቲ ቦታ ዝበፅሐና ሓበሬታ የመልክት። سلام كبرى تعدتنا نلومي سوني تتلو على توزيع سبورتنا تمال سنبت أبى ساعات الحرقة في قطمات كؤس غري سوبر ديفيجن A كأتيلو الأباز وعلى له كيف بحرن دندنن بمجات أمثال أداك حموسن أدريسن دار تريتن رين وتين ኣብቲ ብዙሓት ኣፍቀርቲ ኩዕሶ እግሪ ተረኺቦም ዝተዓዘቡ ናይ ትማል ግጥማት ፈለማ ካብ ሰዓት 2 ድሕሪ ጀሚረን ፀወተን ዘካይዳ ቀይሕ ባህርን ዕዳጋ ሓሙስ ነይረን ዕዳጋ ሓሙስ ፀወታ ካብ ዝጅምራት ሒዛ ዝተፈላለየ ፈተና ክትገበር ድሕሪ ምውዓል ግን መሪሕነታት ተዛሸቶ ብዘይፀገምያ ከተምዝግብ ተራእያ እዚ ዝኾነ ድማ ድሕሪ ሸቶ ምዝገባ ዓብላነታ ካብ ግዜ ናብ ግዜ ግሉፅ እናኾነ መፅዩ እንተኾነ ድሕሪ ግዜ ተፃወቲ ቀይሕ ባህሪ ክባራበሩን ነታ ዝተመዝግቦቶም ድማ ንምሕዋይ ሓሊፎም ክቃለሱ ጀመሩ በዚ መሰረት ቀይሕ ባህሪ ነቲ ብዓብላነት ዕዳጋ ሓሙስ ተጎቢዩ ዝነበረ ግጥም ብብዝሒ ብምጥቃዕ ላዕለዋይ ኢድ ሒዛ እዚ ዋላ እኳ ተኾነ ሓላውላት ዕዳጋ ሓሙስ ኤርሚያስ ዓንደ ሚካኤል ግን ነተን ዝመፁ ዝነበራ ተርቲ ኩዕሶ ከም ክነን ብምኽኣሉ ግን በቐሊሉ ቀይሕ ባህሪ ሸቶ ብምዝገብ ማዕረኽ ትኩን ኣይከኣለትን ዕረፍቲ ድማ ብመሪሕነት ዕዳጋ ሓሙስ ሓደ ባዶ ወፁ ድሕሪ ዕረፍቲ ቀይሕ ባህሪ ካብ ቅድሚ ዕረፍቲ ዝነበረን ላዕሊ ተማሓሽም ቀሪቦም እንትኾነ ነተን ዝረኽቦን ዝነበሩ ኳዕሳሱ ብግቡእ ከማእዝኑን ኣይከኣሉን ብኣንጻሩ ፀወታ ብከምዚ ተገልፅ እናቐፀሉ ከሎ ድማ ፀወታ ክዛዘም ናብ 20 ደቂቃ ብዝጎደለሉ ዕዳጋ ሓሙስ ሃንደበታዊ መጥቃዕቲ ብምግባር ብናይ ኩሎም ትሕጋዝ መፀት ኩዕሶ ብመንገዲ ፊልሞን ጥዑም ዝጊ ዘመዝግባ ካልኦት ሸቶ ሰሪሓ
ቀይሕ ባሕሪ ድሕሪ 15 ደቂቃ ወላ ኳሸቶ ካብ ሄኖክ አብርሃም ተረኽበት ካብ ስዕረት ግና ክትናገፍ ኣይከኣለትን ብድሕሪ ሰዓበ ክልተ ዓበይቲ ጋንታት ኣድሊስ እንደን ንሕድሕደን ዘካየዶ ግጥም ነይሩ ኣብዚ ሓርፋፍ ግጥም ዝተረኣየ ፆታ ድማ ኣድሊስ ብመንገዲ ጥሕሻ ተኽለወይኒ ቢላ ዝረኸበተን ክልተ ሾታት ንክለብ ለንደን 2 ባዶ ኣዕንያታ ንሓሙሽተ መድረኻት ንመበል 38 ግዜ ክካየድ ኣብ ዝጸንሐ ቮልታ ቤርጎስ ክሳተፍ ዝጸንሐ ኤርትራዊት ቀዳማይ ክለብ ዳይመንሽን ዳታ መርሃዊ ቅዱስ ብሉጽ ዝኾነ ውጽኢት ኣመዝጊቡ ንውድድራቱ ፈጺሞም زحلف سلوس كلتن حسن مجرد جاب زغنطة فولتا بروغوس نكلبو دايمنشن داتا وكيلو كساتف زغنة يرتاو تقدمي مرهاو قدوس لتحمش مدرخاتنا حنت دمانا جانتا كرونومتر نزت قال 274 كيلومتر يشفنا ودر كلا يزبلت امانه بمخان بعوزازيموم فولتا بروغوس حدا بهاجر اسبانيا عمتاو زكال زرات كوينو لو معمد ما مبل 38 جي تخايدوم ابغتشن 10 تشديشن تور دي فرانس بمخنات مودات تصوتو خوقار زتجدد اسبانيا والبرتو كوندادور لتصوتا كعوتلو كاب زغل تقدم تحدك خون كم زخل انتقونه يتالاوين تقدمتي برمبيلا لونكا بازابيفو دموبيكو كريستيان لسبارغيل دما ገለ ካብቶም ቀንዲ መተላለኽቲ ኮንታዶር ክኾኑ ከም ዝኽእሉም ብኣጎ ተገሊጹ ነይሮም ኣብ ተሪ ዓቐብ ዝተሓዘ ተዛዝን 5 መድረኽ ቮልታ ብሩጎስ ብስፓኛዊ ሰርጊዮ ፓርዲላ ክለብ ሴጉሮስ አርጂኤ ግን በጸበል ክብሉ ይተራዩ ኣብቲ ናይ ሞዳሳ ዝነበረ ዓቐብ ቅድሚ ምብጽሑ ዝሃለመ ሰርጊዮ ናይ በዓል ኮንታዶርን ባራን ቢላን ዝነበሩ ኣጎጅሎ ከርክብ ወስፈተን ወጻሪ ሰመረሎምን ብ4 ደቂቃን 13 ካሊትን 34 ንኡስ ካሊትን ኮንታዶር 17 ካሊት ድሕሩ ካልኣይ ቤልጅያን በን ሄርማንስ ክለብ ቢኤምሲ ب22 ካሊት ተፈልዩ 3 ደረጃ ሒዞም ክለብ ዳይመንሽን ዳታ ሎሙን ብሉጽ ብቕዓት ዘንጸባርቑ ስፓኛዊ ኢጎር አንቶን 31 ሰከንድ ደንጊዩ 5 ተርታ